ሰላም ተማሃሮን ወለድን ካብ ዝሓለፈ ቪድዮ ጀሚርና ቁፅሪ ንቐዳማይ ክፍሊ ኣብ ትሕቲ ዝብል ኣርእስቲ ትምህርቲ ንቐዳማይ ክፍሊ ጀሚርና ኣለና። ኣብ ዝሓለፈ ቀዳማይ ቪድዮና ካብ 1 ክሳብ 10 ዘለው ቁፅርታት ኣብ ምቁፃር ተማሂርናን ከምኡውን መለማመዲ ሰሪሕና ነርና። ንሎሚ ድማ ካልኣይ ክፍለ ግዜ ክህልወና እዩ። ቅድሚ ናብቲ ትምህርቲ ምሕላፍና ከምዚ ዝኣመሰለ ቪድዮን ካልእ ንህፃናት መሃሪ ዝኾነ ቪድዮታትን ብቐሊሉ ንምርካብ ናብ ፊደል ቲቪ ዩቲዩብ ቻነል ሳብስክራይብ ክትገብሩ ብትሕትና ንሓትት። ከምኡውን ንነቕርቦም ቪድዮታት ላይክ ሼር ብምግባር ንዕቤት ናይዚ ቻነል እዚ ክትተሓባበሩና ብትሕትና ንሓትት። ብምቕፃል ናብቲ ሎሚ ተዳልዩ ዘሎ ካልኣይ ክፍለ ግዜ ትምህርቲ ክንሰግር ኢና። ንሎሚ እምበር ኣብ ካልኣይ ክፍለ ግዜ ናይ ትምህርትና ካብ 10 ክሳብ 20 ምቁፃር ክንመሃር ኢና። ካብ 1 ክሳብ 20 ንቁፀር እጂ ምስ ጎበዛይ ኮይና ካብ 1 ክሳብ 20 ምቁፃር ክንለማመድ ኢና። ኣነ ክቆፅር ከለኹ ደድሕረይ ድገሙ። 1 2 3 4 5 6 7 8 9 10 11 12 13 14 15 16 17 18 19 20 بعد ካብ 1 ክሳብ 20 ቆፂርና ኣለና። ስለዚ ኣብዚ እዚ ጎብዬ እዚ ክንደይ ጨራሩ ኣለዋኒ ኢሉ ሓቲትና እና ድማ ካብ 1 ክሳብ 20 ቆፂርና 20 ጨራሩ ከም ዘለዎ ክንነግሮ ክኢልና ኣለና። መሊስና ክንቆፅር ኢና። ደጊምኩም ኣነ ክቆፅር ከለኹ ደድሕረይ ምሳይ ድገሙ። 1 2 3 4 5 6 7 8 9 10 11 12 13 14 15 16
عسرته وشوعته 18 19 10 نفعت እጂ ካብ ሓደ ክሳብ 10 ቆፂርና ክኢልናየን ኣለና። ኣብዛ ካልኣይቲ ገጽ ድማ ጎበዛይ ሓደ ሓደ ሕቶታት ይሓተና ኣለዉ። ኣብዛ ቀዳመይቲ ሕቶ ጎበዛይ ከምዚ ኢሉ ይሓተና ኣሎ። ኣብዛ ቀያሕ ጋብያ ክንደይ ጨራሩ ኣለዋ? እዚኣ ቀያሕ ጋብያ እያ። ኣብ ውሽጣ ድማ ጨራሩ ኣለዋ። ስለዚ ክንደይ ጨራሩ ኣብ ውሽጣ ከም ዘለዋ ቆፂርና ንጎበዛይ ክንነግሮ ኢና። ሕጂ እምበኣር ምቁፃር ክንጅምር ኢና። ኣነ ክቆፅር ከለኹ ንስኻትኩም ድማ ደድሕረይ ድገሙ። 1 2 3 4 5 6 7 8 9 10 11 12 13 14 15 ስለዚ ኣብዛ ቀያሕ ጋብያ 15 ጨራሩ ኣለዋና። ዋዓት ጎበዛይ ካልኣይቲ ሕቶ ኣብዚ ሓቲትና ኣሎ። ኣብዛ ካልኣይቲ ሕቶ ድማ እንታይ ኢልና ዘሎ? ኣብዛ ቀጠልያ ጋብያ ክንደይ ጨራሩ ኣለዋ? እዚኣ ቀጠልያ ጋብያ ናይ ጨራሩ እያ። ኣብ ውሽጣ ድማ ገለ ጨራሩ ኣለዋ። ክንደይ ጨራሩ ከም ዘለዋ ብሓባር ቆፂርና ንጎበዛይ ክንነግሮ ኢና። ስለዚ ኣነ ምቁፃር ክጅምር እየ፣ ንስኻትኩም ድማ ሳይ ቁፀሩ። 1 2 3 4 5 6 7 8 9 10 11 12 13 14 15 16 17 18 19 20 ክንደይ ቆፂርና? 20 ጨራሩ ቆፂርና። ስለዚ ኣብዛ ጋብያ ክንደይ ጨራሩ ኣለዋ? 20 ጨራሩ ኣለዋ። ንፉዓት ናብ ዝቕፅል ገጽ እምበር ክንሓልፍ ኢና።
ኣብዚኣ ገጽ እዚኣ ድማ ጎበዛይ ሕቶ ይሓተና ኣሎ። ነፍሲ ወከፍ ጭሩር ክንደይ እንቋቑሖ ኣለዋ? ሕጂ እዚኣ ሰማያዊት ጭሩር እያ። እዚ ድማ ናታ እንቋቑሖ እዩ። ክንደይ እንቋቑሖ ከም ዘለዋ ሓቢርና ክንቆጽረን ኢና። ስለዚ ኣነ ምቁጻር ክጅምረ ንስኻትኩም ድማ ምሳይ ቁጸሩ። እዚ 1 2 3 4 5 6 7 8 9 10 11 12 13 14 15 16 17 ስለዚ እዛ ሰማያዊት ጭሩር 17 እንቋቑሖታት ኣለዋ። ኦኬ ሕጂ ድማ ናብዛ ቀጠልያ ጭሩር ክንከይድ ኢና። እዚ ድማ ኩሉ ናታ እንቋቑሖታት እዩ። ስለዚ በብሓደ ክንቆጽሮ ኢና። ኣነ ክቆጽር ከለኹ ንስኻትኩም ድማ ሳይ ድገሙ። 1 2 3 4 5 6 7 8 9 10 11 12 13 14 15 16 17 18 19 ስለዚ እዛ ቀጠልያ ጭሩር ድማ 19 እንቋቑሖታት ኣለዋ። ንፉዓት ቀፂልና ድማ እዛ ገጽ እዚኣ ኣብ 1 ክሳብ 20 ምቁጻር ክንለማመድ ኢና። ኣብዛ ገጽ እዚኣ ኣብ 1 ክሳብ 20 ዘለዉ ቁጽርታት ብኣሃዝን ብፊደልን ክንለማመዶም ኢና። ስለዚ ኣነ ክቆጽር ከለኹ ንስኻትኩም ድማ ነድሕረይ ምሳይ ድገሙ። 1 1 2 2 3 3
ست أربعة أربعة حمشت حمشت شدشت شدوشت شوعت شوعت شمنت شمنت تشعت تشعت عسرت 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 حدا عسرت حدا عسرت كلته عسرت كلته عسرت سلسته عسرت سلسته عسرت أربعة عسرت أربعة عسرت حمشته عسرت حمشته عسرت شدشته عسرت شدوشت عسرت شوعت عسرت شوعت عسرت شمنت عسرت شمنت عسرت تشعت عسرت تشعت أسرع أسرع نفعل مريسنا كندقمنينا جي أو خلو خطراي كم ببالكمي حادة كلتة سلسته أربعة حمشته شدشته شوعته شمنته تشعته عسرته عسرت حادة عسرت كلته عسرت سلسته عسرت أربعة عسرت حمشته عسرت شدشته عسرت شوعته عسرت شمنته عسرت تشعته أسرع
ንፋዓት ጅድማ ነዚ ሎማዓንቲ ዝተምሃርናዮ መለማመዲ ክንሰርሕ ኢና። ኣብዘን መለማመዲ እዚኣተን ሕቶታት ኣለዋና። እተን ሕቶታት በብሓደ ክንምልሰን ኢና። መጀመርታ በዛ ሕቶ እዚኣ ንጀምር። እዛ ሕቶ እዚኣ እንታይ ትብለና ኣላ? ክንደይ ፅምብላሊዕ ኣለዋ? ኣብዚአን ክንደይ ፅምብላሊዕ ኣለዋ? እስከ በብሓደ ንፍቀደን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ ዓሰርተ፣ ዓሰርተ ሓደ፣ ዓሰርተ ክልተ። ስለዚ ክንደይ ፅምብላሊዕ ኣለዋና? ዓሰርተ ክልተ ፅምብላሊዕ ኣለዋና። ናብታ ካልኣይቲ ሕቶ ምስ ንሰገር ድማ እዛ ኮኾብ ክንደይ ይዕጋር ኣለዋ ኢላ ሕቲታትና ኣላ። እዚኣ ኮኾብ እያ። ክንደይ ይዕጋር ኣለዋ? በብሓደ ንፍቀደን። እዛ ላዕሊ ዘላ ክጅምረ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ ዓሰርተ፣ ዓሰርተ ሓደ፣ ዓሰርተ ክልተ፣ ዓሰርተ ወሰለስተ፣ ዓሰርተ ወኣርባዕተ፣ ዓሰርተ ሓሙሽተ፣ ዓሰርተ ሽዱሽተ። ስለዚ እዛ ኮኾብ ዓሰርተ ሽዱሽተ ይዕጋር ኣለዋ። ኣራይ ሳልሰይቲ ሕቶ ድማ ክንደይ ሓሰማ ኣለዋ? እዚአን ሓሰማታት እየን። ክንደይ ሓሰማ ከም ዘለዋ ንፍቀደን። ኣራይ ሓንቲ ሓሰማ፣ ክልተ ሓሰማ፣ ሰለስተ ሓሰማ፣ ኣርባዕተ ሓሰማ፣ ሓሙሽተ ሓሰማ፣ ሽዱሽተ ሓሰማ፣ ሸውዓተ ሓሰማ፣ ሸሞንተ ሓሰማ፣ ትሽዓተ ሓሰማ፣ ዓሰርተ ሓሰማ፣ ዓሰርተ ሓደ ሓሰማ፣ ዓሰርተ ክልተ ሓሰማ፣ ዓሰርተ ወሰለስተ ሓሰማ፣ ዓሰርተ ወኣርባዕተ ሓሰማ፣ ዓሰርተ ወሓሙሽተ ሓሰማ፣ ዓሰርተ ወሽዱሽተ ሓሰማ፣ ዓሰርተ ሸውዓተ ሓሰማ፣ ዓሰርተ ሸሞንተ ሓሰማ፣
عسرتو تشعت حسمة عسرة حسمة لذ تغلالا عندي حسمة اللوانا عسرة حسمة اللوانا بعد نابزيا كتسيلا زلا قدس مس نخيد دمه أبزيا انتاي إلى حتيتاتنا له كابتن قصرتات كندي اتا أب فقام زلا قصري بغيدكا أخبب سيزي زين تن قرصتاتين زين تريون زلكم زين كلن قرصتاتين أبزين بفقام زلا دما قصرتات اللوانا سيزي بمسارات زين قصر زين أبزيا فغيدنا كان خببينا الراين بار بتا لعلويتي نجمر جي عسرتو شوعته فغيدنا كابزين عسرتو شوعته مريتنا كان خببينا الراي حادة كلته سلسته أربعته عمشته شدشته شوعته شمونته تشعته عسرته اوكي عسرته زينا خيبنا لنا صح جا عسرته بتحنا لنا ملسنا شوعته كان خببنا حادة كلته سلسته أربعته حمشته شدشته شوعته زين كان نخببنا زي أبزي على علي عسرته اللوانا أبزي تحت الماء شوعته اللوانا كلن كندي هنا عسرته شوعته قال أي تحت الماء عسرته سلسته كابزن كرتات زيادة أخذ إلى تنالا الجواب بحدهم فكرينا حادة كلته سلسته أربعته حمشته شدشته شوعته شمونته تشعته عسرته جن تحت الثيري عسرته حادة عسرته غلطة عسرته سلسته سلزي زين تراي يخبب مالتي إذا بزي خندي اللوانا عسرته سلسته حادة كلته سلسته أربعته حمشته شدشته شوعته شمونته شعته سرته حدا سرته خلته سرته سلسته أبزيارة بعيته التورمة عسرته شدشته كابزن نايل بأرض زلون كان خببينا بزيا نجمر عادة كلته سلسته أربعته حمشته شدشته شوعته شمونته شعته عسرته حادة عسرته غلطة عسر سلسته عسرته أربعته عسرته حمشته عسرته شدشته اوكي زي عسرته شدشته لبتات أخذيبنا لقيمنا نفكدن حادة كلته سلسته أربعته حمشته شدشته شوعته شمونته شعته عسرته حادة عسرته غلطة عسر سلسته عسرته أربعته
15 16 ናይ መወዳእታ ሕቶና ክንደይ ኣኸቢላትና ኣላ 19 በዚያ ጀመረ 1 2 3 4 5 6 7 8 9 10 سنتات غوردة 11 12 13 14 15 16 17 18 19 زي 19 نراجعنا نضرب نفعت كبرات تمهرون ولدن أبزا فيديو زيا كنكتاتلو زتسانحنا كالاي كفلي غزي تمرتي كوتري نغدامي كفلي كوينو أبزا غتصل فيديو دما سالساي كفلي غزي كهلونا إيو أب سالساي كفلي غزي ببع عسرته كاب 10 كسع 100 مقصار أب تحت زبل أرستي كاب 10 كسع 100 مقصار كنمهار هنا كبرات ولدن تمهارون زتفلالي ممهاري صحفاتن زانتاتاتن بتحتامي مالت بPDF بترغبوا مس تدليو أب تحتي فيديو description زلو لينك تتكينكم أب إيتسي أب زلو دكوانا كترغبوا كم تخلو بتحتنا نتحسس